ሕና ኖስና፣ ሕና ኖስና ለፍክርና፣ ሕና ኖስና ለሕርያና፣ ሕና ኖስና ኣባሬና ግድም ፀሓይና ፈግረት፣ ብሻራት ላውቲር ስድት ሓልፈት፣ ኣሰናይና በሊ እንትስነት፣ ግድም ኣደላቲ ኸለት ሐመት፣ ሕና ኖስና፣ ሕና ኖስና። ተስትላ፣ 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 ሸባብና ትትከለላ ብክላ። ተስትላ፣ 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 ሸባብና ትትከለላ ብክላ። ሪሻና በርከታ፣ ረፍዐት ለኸመታ፣ ባተከለታ ላታ፣ ገድና ተሰኔት ትግለም ብሎ። ሕና ኖስና፣ ሕና ኖስና ለፍክርና፣ ሕና ኖስና ለሕርያና፣ ሕና ኖስና ኣባሬና ግድም ፀሓይና ፈግረት፣ ብሻራት ላውቲር ስድት ሓልፈት፣ ኣሰናይና በሊ እንትስነት፣ ግድም ኣደላቲ ኸለት ሐመት፣ ሕና ኖስና፣ ሕና ኖስና። ተስትላ፣ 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 ሸባብና ትትከለላ ብክላ። ተስትላ፣ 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 ሸባብና ትትከለላ ብክላ። ሪሻና በርከታ፣ ረፍዐት ለኸመታ፣ ባተከለታ ላታ፣ ገድና ተሰኔት ትግለም ብሎ። እዚ ብቓልሱ ንናጽነቱ ዘምጽኣ ህዝቢ ሕጂ እውን እናዓቀባ ነዚ ትስፉው በዓል ብድሙቕ ስነ ስርዓት ኣብ ምብዓል እዩ ዝርከብ። ልክዕ ከምቲ 91 ብፍሉይ ሓጎስ ኣብ ጎደናታት ወጺኡ ይጽምብሎ ኣሎ። ነዛ ኣሽሓት በሊዓ ድሙቕ ብርሃን ዝተረኽባ ዕለት ብብሩህ ገጽ እንኳዕ መጻኽልና እናበለ ኩሉ ናይ ውሽጢ ሓጎስ ብፍሽኽትኡ የውጽእ። ካብቲ ዝነኣሰ ህጻን ክሳብ እቲ ዝዓበየ ሽማግለ ኣብ ናጽነቱ ዘለዎ ክብሪ ዘርእየሉ መድረኽ ድማ እዩ። ካብ ርሑቕ ካብ ቀረባ፣ ካብ ውሽጢ ካብ ደገ ኣብዛ ጎደና ፍቕሪ ሰላም ይቋደስ ኣሎ። ዮሃና ነዚ ኩሉ ገዲፉ ብተስፋ ሰላሙ ዝዕቅብ ህዝቢ። ንሕና ድማ ነዚ ፍሽኽታ ዝዓብለሎ ስነ ስርዓት ኣበዓዕላ ናባኹም ኣብ ምባል ኢና ተጸሚድና ዘሎና። ንስኻትኩም እውን ብፍሽኽታ ሃዋህው ዝዓቢ በዓል ክትከታተሉ ብኽብሪ ንዕድም። ኣለዎ ስነ ስበል ንዓኻ ክብሪ ንስኻ ናባይ። ሕራይ ስነ ጥበበኛ መለስ ንጉሰ፣ ሕጂ ምስ ደቅኻ ብኣጋጣሚ እዚ ክቡር በዓል ናጽነትና ኣብ ጎደና ሓርነት ሸናዕ እናበልካ እናተዛወርካ ኢና ረኺብናካ ዘሎና። እስከ ከመይ ኣሎ እዚ ሃዋህው፣ ከመይ ኣሎ ጎደና ሓርነት? ብህዝቢ ኣዕለቕሊቑ ዘሎ ዋላ ነዚ ሕጂ ደው ምባል ኢና ስኢንና ዘለና። ነዛ ጎደና ሓርነት ናይ ብሓቂ ናጽነቱ እናጸንበለላ እዩ ዝርከብ ዘሎ እሞ ከመይ ኢኻ ትገልጾ ነዛ ሃዋህው? ብጣዕሚ ጽቡቕ እዩ ዘሎ እቲ ሃዋህው ናይቲ ህዝቢ። ከማን ካብቲ ዝነበረ ቅድሚ ሕጂ ሲ ሎም ዓመት ብጻዕቂ ዘለዎ ህዝቢ እዩ ነዚ ናጽነት ዝጽንብሎ ዘሎ። መበል 33 መዓልቲ ናጽነትና ነኽብረሉ ዘለና ዕለት እዩ። ህዝቢ ኸኣ ኣብ ትስፉው ናይ ሰላምን ናይ ፍቕርን ሃዋህው ስለ ዘሎ ብኸምኡ ክኸውን ይኽእል እዩ። እዚ ኩሉ ህዝቢ ከምዚ ትሪኦ ዘለኻ ክሳብ ናይ መንገዲ ምኻድ ከማን ዕንቅፋት ፈጢሩ ኣሎ። ኣዝዩ ውዕውዕ ዝኾነ ኩነታት እዩ በዛ ኣነ ዝሪኦ ዘለኹ። ብጣዕሚ ጽቡቕ እዩ ዘሎ። ፍሱህ ዝኾነ ምሸት እዩ ዘሎ። ከመይ ኣሎ በዓል ኣኼር? ጽቡቕ ኣመስ። እስከ እንታይ ኢኺ ትገብሪ ዘለኺ ሕጂ? ምስ መን ኢኺ መጺኺ ዘለኺ? ምስ ወለደይ መጺአ ኣለኹ። ዮሃና ንኤርትራ ይኹን ነቶም ወለደይ ክብል ይደሊ። ከመይ ተሓጒስኪ ኣለኺ ዲኺ ሕጂ? ተሓጒስኪ? እዋ። እሞ ናጽነት ንዓኺ እንታይ እስከ? ናጽነት እንታይ ማለት እዩ? ሓጎስ፣ ፍቕሪ፣ ስኒት፣ ሓልዮት፣ ከምኡ እውን ይስምዐኒ፣ ወዘተ ይስምዐኒ። ሕራይ እሞ ብኣጋጣሚ እዚ በዓል እዚ ንመን ኢኺ ዮሃና ትብሊ? ንኹሎም ስድራ ቤተይ ይኹኑ ኣብ ኤርትራ ዝቕመጡ። ሕራይ፣ ሕራይ። ንሕና እውን የቐንየልና። ርሑስ በዓል ምስ ኩሎም ፈተውትኺ። ሕራይ ማማ፣ ኣብ ጎደና ሓርነት እናተንቀሳቐስኪ ብታሕጓስ ማለት ብብሩህ ገጽ ኢና ረኺብናኪ። ከመይ ኣለ በዓል እስከ ግለጽልና፣ ከመይ ኣለ እዚ ሃዋህው? ዓሚ ከምዚ እዋን ኣብዚኣ እየ ነይረ። ከምዚኣ ሰብ ግልህ ኣቢልካ ኢኻ ትሓልፍ። እንቋዕ ኣብዚ ብቅዓና። ናይ ብሓቂ ደስ ይብለና። መጀመርታ ሰላም ንብሎ ነቲ ሓጽር ሃገር ኮይኑ ዘሎ ሰራዊትና መጀመርታ። ካልኣይ ንህዝቢ ኤርትራ እዚኣ ኮይነ ከይበለ ጽኑዕ ዓረ። ሳልሳይ ኢሮጳ ዘሎ ህዝቢ ቃልሲ ብዘይ ብረት እዩ ዘሎ ኣብኡ እውን። ሕጂ ኸኣ ከምዚ ኢልና ምትሕውዋስና ኣብ ዓለም ሙሉእ ከምዚ ኢሉ ዝተሓዋወስ ሰብ የለን። ሓንቲ ለይቲ፣ ክልተ ለይቲ፣ ሓንቲ ለይቲ ዲስኮ ሓዲሩ ኣብ ደገ ሓደ ሰብ ክልተ ሰብ ከይመተ ኣይወፅን እዩ። ኤርትራ ግን ትሪኦ ኣለኻ ናይ ብሓቂ ደስ ዘብል። ንሕና ከኣኒ ነዛ በዓል እዚኣ ኢልና ኢና መጺና። ቀጺልና እውን መገሻ ኣለና፣ ብጥርኑፍ ኢና መጺና። ስለዚ ናይ ብሓቂ ደስ ዝብለና። ናይ ብሓቂ እዞም ደቀይ ንስኻትኩም ዝኾንኩም ጋዜጠኛና፣ ንስኻትኩም ዝኾንኩም ፈረድና፣ ናይ ብሓቂ ደስ ይብለና ዝወደይ። ናይ ብሓቂ ደስ ዘብል በዓል እዩ ዘሎ። በዚ ኣጋጣሚ እዚ ንመላእ ህዝቢ ኤርትራ ከምኡውን ንሓይልታት ምክልኻል ኤርትራ የዋህና ይብል ማለት እዩ። እዚ በዓል እዚ ድማ ክውን ንምግባር ደሞምን ዓጽሞምን ከስኪሶም ዘምጹልና ሰማእታት ክብሪ ሞገስን ይብጻሖም። ስመይ በኹረ ክብረ ምበሃል። ዝመጣኸሉ ቦታ ካብ ካሊፎርኒያ ኦክላንድ። ዝመጣኸሉ ምኽንያት ድማ መጀመርያ ስድራ ቤት ንምርኣይ እንድዩ። ብኡ ኣቢለ ድማ ነዚ ናይ ሃገረይ ናይ በዓል ናጽነት 24 ግንቦት ንምብዓል እዩ። እሞ ከመይ ረኺብካዮ? እስከ ኣስመራ ከመይ ኣሎ? ከመይ ጸኒሕካ? እዎ፣ ኣስመራ ብጣዕሚ ካብ ተጸበኾ ንላዕሊ ብጣዕሚ ካብ ኩሉ፣ ካብ ኩሉ ረዮ። እዚ ህዝብና ናይ ብሓቂ ደላይ ሰላም፣ ደላይ ፍቕሪ፣ ናይ ብሓቂ ደስ ዝብል ህዝቢ እዩ። ልዕሊ ኩሉ ድማ ኣብ ሃገርና ዘሎ ሰላም ብጣዕሚ፣ ብጣዕሚ ኣብ ማንም ኣብ ክፍለ ዓለም ዘይርከብ ሰላም እዩ ዘለና፣ ብዘይ ቀልዓለም። ዋላ ኣብተን ቀዳማይ ዓለም ዝብላ ዝበሃላ ሃገራት እውን ከምዚ ናትና ሰላም የብለንን። ሰብ ከም ድሌቱ ተዘናጊዑ፣ ከም ድሌቱ ዓንዲሩ፣ ናጽነቱ ኣብዒሉ ብሰላም ድማ ናብ ገዝኡ ይምለስ። መጀመርያ ስመይ ደሃብ ኣብርሃ እየ፣ ካብ ባረንቱ። ምስ ደቀይ፣ ምስ በዓል ቤተይ ነዚ በዓል ክሕልፍ ኢለ መጽየ። ኣጋጣሚ ከዓኒ ትማሊ ከዓ ግራጁዌሽን ናይ በዓል ቤተይ ነይሩ። ማስተርስ ዲግሪ ተወሲዱ ኣሎ። እወ፣ ካብ ሚኒስትሪ ፍትሒ ማለት እዩ። እወ። ነዚኦም ከዓ ሒዘዮም መፅየ። ግራጁዌሽንን በዓል ናፅነት ከዓ ብዓብዩ ድርብ በዓል። ከመይ ኣሎ እስከ እቲ ሃዋህው? ኣዝዩ ፅቡቕ፣ ብጣዕሚ ፅቡቕ፣ ዘሕጉስ። ልዕሊ ዝኾነ ከዓ ደቅና ተሓጒሶም። እወ፣ ሓደ ካብ ርሑቕ ምምፅኦም፣ ኣብቲ ሃገራውነቶም 100 እዮም። ብዓይኖም ምስ ረኣዩ ከዓ ኣዝዩ ብሉፅ ነገር፣ ተሓጒሶም። ፅቡቕ። እስከ ሕጂ እንታይ እዩ እቲ ትርጉሙ እቲ ናፅነት ከምዚ ኢልካ ተኣኪብካ ብሓባር ምብዓል? እንታይ እዩ ዘዘክረካ? እንታይ ሓላፍነት እዩ ዘሰክም? እስከ ግለፅልና ንተዓዘብትና። ናፅነት ሓደ ኣዝዩ ከቢድ ዋጋ ተኸፊልዎ እዩ መፂኡ። ሕጂ እቲ ዝተኸፍለ ከቢድ ዋጋ ከዓኒ ነዚ ሕጂ ነብዕሎ ዘለና፣ ንሕና ብሰላም ክንነብር፣ ደቅና ብሰላም ክመሃሩ፣ ኩሉ ነገር ብናፅነት ክንከይድሲ ኣዝዩ ከቢድ መስዋእቲ ስለ ዝተኸፈለ መግለፂ ሓድነትና እዩ እሱ። ከምኡ ክቕፅል ከዓ ደሊ። ኣተ ሽም ሃብታይ ገብረ ማርያም ዓዲ ቆንፂ። ካብ ዓዲ ቆንፂ መፂኹም። እስከ ከመይ ኣሎ በዓል ሕጂ ኣብ ማእከል ጎደና ሓርነት ኢና ንርከብ ዘለና። ከመይ ኣሎ በዓል? ብጣዕሚ ከምዚ የለን፣ ዝተፈለየ እዩ። ሎሚ ከዓ እቲ ናይ ትስፉ ግዜ ስለ ዝኾነ ካብቲ ናይ ምርብራብ ወፂእናስ ናብ ናይ ትስፉ ንህንፀት ናይ ሃገር ንብገሰሉ ግዜ ስለ ዝኾነ ብጣዕሚ መሰጋገሪ ግዜ እዩ ሎም መዓልቲ። ድሮ በዓል ናፅነት፣ ፅባሕ ከዓ 24 ግንቦት ምውላድ ንኤርትራ ማለት እዩ። ስለዚ ኤርትራስ ካብ ትውለድ 33 ዓመት ትገብር ኣላ ማለት እዩ ሎም ፅባሕ መዓልቲ ማለት እዩ። ስለዚ ብጣዕሚ ንምሉእ ህዝቢ ኤርትራን ሓይልታት ምክልኻሉን ምስ እዚ ፕሬዚደንት ኢሳያስ ኣፈወርቅን ኩሉ እንቋዕ ኣብዚ ኣብቅዓና ክብል ፈቱ። ሃገረ ኤርትራ ክቁጠር ዘይክእል ዋጋ ዝተኸፍለ ጉንበት ናጽነት በዓል ኣቦይ ኣባሓያየላ ጽዕት ክልል ደጋግር ንዓ ዝኽሪ ኣላትኒ ሃገር ስማ ኤርትራ ኩሉ ግዜ ኣብ ልበይ ሰብራ ዓመት መጣ ሩዛ ሕድሪ ኣነባብራ ዓወት ንሓፋሽ። ህፃን በቲ ልምሉም ላዛ ዘለዎ ቃላቱ ጥበቡ የስምዕ፣ ዓቢ ድማ ሓጎስ ህዝቡ ኣብ ጥርዙ ከብፅሕ ንኹሉ መሳርሒኡ ኣዳልዩ ይዝይም፣ ይገጥም፣ ይልሀ። ኮታስ ነቲ በዓል ይበቅዕ ዝበሎ ይቐርብ። ነዚ ዓባይ በዓል ንምብዓል ኩሉ እቲ ዝዓበየ ክገብሮ ዝኽእል ኣብ ምብርካት እዩ ዝርከብ። ጎደና ክሳብ መሕለፊ ዝስእን እኳ እንተመልአ ብሰላም እናተፀባበኻ እዩ ዝሕለፍ። ብኣሽሓት ዝቑጸር ዜጋ ዝፈሰሳ ናጽነት ብኣሽሓት ዝቑጸር ህዝቢ ተኣኪቡ ንፍቕሪ ሆ እናበለ ብዘገርም ኣገባብ የብዕል ኣሎ። ንስድራይ ቀንዲ ንኣደይ ንኣቦይ ንኣሕዋተይ ዮሃና ክብል እደሊ፣ ንመላእ ህዝቢ ኤርትራ ንኢሳያስ ኣፈወርቂ ኸዓ። መሓሙድ ዑስማን። ካበይ ኢኻ መጺኻ? ኸበሮ። ኸበሮ? እዎ። እሞ ከመይ ኣሎ በዓል እስካ ሕጂ ኣብ ማእከል ኣስመራ ጎደና ሓርነት ኢና ንርከብ ዘለና። ከመይ ረኺብካዮ? ከመይ ጸኒሕካ ኣስመራ? ከመይ ኣሎ በዓል? ናይ ብሓቂ ብጣዕሚ ጽቡቕ ኣሎ። ፍሉይ ንዓይ ሕጂ ኣብዚ እዋን እዚ ብፍላይ ኣብ ኣስመራ ናይ ብሓቂ ርሑስ በዓል ክብል ንምሉእ ህዝቢ ኤርትራ ብዘይ ኣፈላላይ። ደጊመ ኸ ንክቡር ፕረዚደንት ኢሳያስ ኣፈወርቂ ርሑስ በዓል ክብል፣ ንሓይልታት ርሑስ በዓል፣ ኣብ ውሽጥን ወጻኢን ዘለኹም ኤርትራውያን ርሑስ በዓል ብዘይ ኣፈላላይ። ሕራይ እስከ እቲ ነዛ ክብርቲ በዓልና ከምዚ ኢልካ ምጽምባል እንታይ እዩ እቲ ትርጉሙ ኢልካ ትሓስብ? እወ፣ እቲ ትርጉሙ ሓያል ትርጉም እዩ ዘለዎ። እዚ ሃገር እዚ ብመስዋእቲ ዝመጸ ሃገር እዩ። ነዛ ሃገር እዚኣ ከዓኒ ኣብቲ ንምውሓሳ ብንገብሮ ቃልሲ፣ ከምቲ እቲ ጭርሖ ናይ ሎም ዓመት ኢልዎ ዘሎ ውሕስነት ሰላም ብመኸተ ዝብል ኩሉ ግዜ ንሕና ነዛ ሃገር እዚኣ ብኸመይ ከም ዝመፀት ስለ ንፈልጥ ሰላም ብሰላም ንኽትዕቀብ ከዓ ኩሉ ግዜ ኣብ መኸተ ከም ዘለና ንምርግጋፅ ዝግበር ዘሎ እዩ። እዚ ኣጋጣሚ እዚ ከዓ እቲ ህዝቢ ነዚ ተረዲኡ የብዕሎ ከም ዘሎ ዝርዳእኒ ማለት እዩ። ርግበ ሃፍቴ ካብ ጀርመን እየ መፅአ፣ ፍራንክፎርት። ሕራይ፣ እስከ እሞ ከመይ ኣሎ በዓል ኣስመራ ሃገርና? ከመይ ጸኒሐከን? ከመይ ኣሎ? ብጣዕሚ ጽቡቕ፣ ዝሕጉስ፣ ደስ ዝብል፣ ናይ ብሓቂ ተሓጒሰ ኣብዚ ምውዓለይ ከዓ። እስከ እንታይ ኢኽን ርኢኽን ዘለኽን? ኣብ ኮማዊ ዳሳት ጸኒሕኽን ትኾና ኢኽን። ሕጂ ኸ ኣብዚ ምርኢት ኣሎ፣ ዝተፈላለየ ምርኢት። ቆልዑ ንሪኦም ኣለና፣ ደስ ኢልዎም ተሓጒሶም፣ ወላ እቲ መንእሰይ። ከመይ ኢኽን ትገልጾ እስከ ነዚ? ብጣዕሚ ጽቡቕ። ከምዚ ክትሪኦም ከለኻ መንእሰያት ክጎዩ ላዕልን ታሕትን ክብሉ ከለዉ ብጣዕሚ ኢኻ ደስ ዝብለካ። ኣብ ኮማዊ ዳስ ከዓኒ ሎመዓልቲ ኣብኡ ውዒልና ማለት እዩ። ኣብ ቦታና ብጣዕሚ ብጣዕሚ ጽቡቕ ነይሩ። ብጣዕሚ ብጣዕሚ። እስከ ብኣጋጣሚ እዚ በዓል እዚ? ኣብዚ ምውዓለይ ብጣዕሚ ሕጉስ እየ። ሕራይ እሞ እስከ ብኣጋጣሚ እዚ ክቡር በዓል እዚ ናይ ዮሃና መልእኽቲ ክተመሓላልፊ ዕድል ክንበክን። ዮሃና ክብል ዝደሊ ንምክልኻል ሃገር፣ ንክቡር ፕረሲደንት ኢሳያስ ምስ በዓልቲ ቤቱ፣ ምስ ደቁ፣ ምስ ሙሉእ መሳርሕቱ ዮሃና ክብሎም ይደሊ። ንዝፈትዎም ደቀይ ከኣ ኣብ ጀርመን ዝቕመጡ ዮሃና ዮሃና ክብሎም ይደሊ። ንሙሉእ ህዝቢ ኤሪትራ ኣብ ውሽጥን ኣብ ወጻኢን ዘለዉ ከዓኒ ዮሃና። ከንድስ። ስምኪ? ኾሲ። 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 ከመይ ኣሎ በዓል እስከ? ከመይ ኣለኽን? ጽቡቕ። ጽቡቕ። እንታይ ክትገብራ ኢኽን ኣምሲኽን? ኣብዚ ካፌ ኢና ረኺብናክን ሕጂ እንታይ ክትገብራ ጸኒሕክን? እዚ ክንጸሊ ጽማቕ። ጽማቕ ንሰቲ። እሞ ከመይ ነይሩ ጽማቕ? ፈቲኽኖ ዶ? ወ። ጥዑም ነይሩ? ወ። ጽማቕ ከመይ ነይሩ? ፈቲኽዮ ዶ? ጽማቕ ሰቲኺ ዶ? ከመይ እሞ ጥዑም ዶ? ፈቲኽዮ? ሕራይ እስከ፣ ሕጂ እንታይ ኢኻ ሒዝክና መጺእኺ ዘለኺ? እዚ ደርፊ። ደርፊ። ኣየወይ፣ ኣየወይ፣ ኣየወ ጭንቂ፣ ኣየወ ምረት፣ ዝሓሰን ቀጺሉ ዕመ፣ ኣቤት ትዝተይ ክሕድስ ብጾተይ፣ እታ ድማ ድፍልጠተይ፣ ቤት ትምህርትና በረኻ፣ ቀለም ዘይኣኽሎ ታሪኻ፣ ፈቐዶ ስራሕ ዘለኹም፣ ናይ ትማል ዕሸል ሎሚ ፍረ፣ ክመሰኩም ዶ ንሳሕል፣ ቤት ትምህርቲ ዘኪረ። በዓል ናይ ናጽነት ሕድሪ ናይ ሰማእታት እዩ ዘሰክመካ። ሕድሪ ሰማእታት ማለት ከኣ ኤርትራ ማዕረ እተን ሓያላን ሃገራት ንምስርዓ ከቢድ ሰከም፣ ከቢድ ጾር ከም ዘሎና ንኹሉ ወለዶ፣ ብፍላይ ከኣ ነቲ መንእሰይ፣ መንእሰይ ተሰካሚ ሕድሪ፣ ተሰካሚ ወለዶ፣ ተቐባሊ ሕድሪ ስለ ዝኾነ፣ ንመንእሰይ ብኹሉ እንትናኻ ተዳሎ ንህንጸት ሃገርን ንኤርትራ ከኣ ማዕረ እተን ሓያላን ልዕሊኡ እውን ክንገብራ እትስፎ ማለት እዩ። ደጊምና ዮሃና ንመላእ ህዝቢ ኤርትራ። ነዚ ናጽነትን ሰላምን ንምዕቃብ ዘይፈንቀልካዮ እምንን ዘይሰገርካዮ ብድሆ የለን እሞ፣ እንኳዕ ነዛ በዓል ንምስትምቓር ኣብቅዓካ። መኸተኻ ሰላም ዝበሃል ጥዑም ፍረ ፈርዩ እዩ እሞ፣ ተሓጎስ፣ ባህ ይበልካ። ነዛ ብዙሕ ደም ዝሓተተት በዓል ከምዚ ጌርካ ብፍቕሪ ተብዕላ ምህላውካ መግለጺ ሓድነትካ እዩ። ሓድነትካ ንዘለኣለም ይንበር። ደጊምና ደጋጊምና ዮሃና፣ ርሑስ በዓል ቅንያት በዓል ናጽነት ንመላእ ህዝቢ ኤርትራ። ተስፊ።